ቀኒኹም ምሳኹም ዘለኹ ሃገር እየ። ሎማዓንቲ ድማ መቐፀልታ ናይቲ ኣብ ዝሓለፈ ፓርትታት ጀሚርና ዘለና ትምህርቲ ብዛዕባ ኣብ ሰዋስው ኣብ ቋንቋ ስቨንስካ ወይ ድማ ሽወደን ብትግርኛ እናገበርና ናቱ መቐፀልታ እዩ። ኣብ ናይ ሎማዓንቲ ትምህርቲ ኣገባብ ኣፀሓሕፋ ብሬቭ፣ Hur skriver man ett brev ዝብል ኣርእስቲ ብዛዕባኡ ኢና ክንርኢ። ስለዚ ፅቡቕ ምክትታል። Vad är ett brev? ደብዳቤ እንታይ ማለት እዩ? ወይ ድማ እዚ ብሬቭ ንብሎ ዘለና እንታይ ማለት እዩ? I ett brev skriver man om olika saker, som till exempel vad du gör på dagarna, vad du gjorde med dina vänner eller om din bostad. Man skriver till någon man känner, en vän eller släkting. እዚ ደብዳቤ ወይ ድማ ብሬቭ ክንብል እንከለና ብዛዕባ ዝተፈላለዩ ነገራት፣ ከም ብዛዕባ ዝሓለፈ ምስ ኣዕሩኽትኻ ዝገበርካዮ፣ ብዛዕባ ገዛኻን ኣነባብራኻን፣ ካልእ እውን ከም ናብ ኣዝማድካን ቀረብትኻን እትሰዶ ደብዳቤ ወይ መልእኽቲ ክኸውን ይኽእል እዩ። ስለዚ ቅድሚ ምፅሓፍና ኣገዳሲ እዩ። እንታይ እዩ እቲ ብሬቭ ትርጉሙ ክንፈልጦ፣ ዋላ እኳ ኩላህና መብዛሕትና ንፈልጦ እንተኾንና፣ ክንፈልጦን ክንርድኦን ኣገዳሲ እዩ ከም መእተዊ ማለት እዩ። Hur skriver man ett brev? ብኸመይ ኣገባብ ወይ ከመይ ጌርና ደብዳቤ ንፅሕፍ? ሕጂ ክንሓስበሉ ዘለና ነገራት ኣለዉ፣ ወይ ድማ ሓደ ደብዳቤ ሕግን ስርዓትን ኣለዎ፣ ኣፀሓሕፋ ማለት እዩ። Ort och datum längst upp till höger. ዕለትን ቦታን ኣብ ላዕሊ ብየማናይ ሸነኽ ክትገብሮ ይግባኣካ እዩ ወይ ኣለካ። Inled brevet med till exempel Hej Ahmed. ጽቡቕ መእተውን ሰላምታን ተጠቀም። ከም ንኣብነት ሰላም ኣሕመድ፣ ኣሕመድ እንድሕር ኮይኑ እቲ ትሰደሉ ዘለኻ ደብዳቤ ሽሙ፣ ሰላም ኣሕመድ ኢልካ ናይ ምጅማር utropstecken፣ እዚ ናይ ስምዒት ምልክት እውን ክትጥቀም ኣገዳሲ እዩ። ብድሕሪኡ ድማ Berätta om olika händelser i nutid, dåtid eller framtid. ድሕሪኡ እቲ ኣገዳሲ ነጥቢ ክትዛረበሉ ወይ ክትፅሕፈሉ ደሊኻ ዘለኻ ጉዳይ፣ ምኽንያት ደብዳቤ መፅሓፊኻ፣ ፍጻሜ ይኹን ኣብ ሕሉፍ፣ ናይ ሕሉፍ ክኸውን ይኽእል፣ ንስኻ ኢኻ ትውስኖ እንታይ እቲ መልእኽቲ ተሕልፎ ዘለኻ። ኣብ ህሉው ክኸውን ይኽእል ወይ እውን ኣብ መጻኢ ዝፍጸም እውን ክኸውን ይኽእል እዩ። Avsluta med hälsningar eller kram och ditt namn. ክትዓጹ እንከለኻ ደብዳቤኻ ድማ ብሰላምታ ክትዓጹ ኣለካ ማለት እዩ። Hälsningar ክትብል ትኽእል ኢኻ፣ ወይ ድማ ቀረባ ሰብካ እንድሕር ኮይኑ እውን kram ክትብል ትኽእል ኢኻ። ኣብ ትግርኛ ኣይንጥቀመሉን ኢና እቲ kram፣ ምሕቋፍ ማለት እዩ እቲ ትርጉም ናይቲ kram፣ ግን ኣብ ሽወደን ልሙድ እዩ። Skriv ett brev፣ ደብዳቤ ጸሓፍ። ሕጂ ኣብዚ ሓንቲ ደብዳቤ ክንጽሕፍ ኢና ብሓንሳእ ኮይና። ቅድሚ ምጽሓፍና ግን እንታይ እዩ እቲ ብዛዕባ እንታይ ኢና ክንጽሕፍ ተደልዩ ዘሎ ክንሪኦ ኣገዳሲ እዩ። ፒሮን ወረቐትን ሒዝካ ስእልካ ክትጽሕፍ ኣይትኽእልን ኢኻ። ብዛዕባ እቲ ኣርእስቲ ከይረኣኻ ማለት እቲ መምህር ብዛዕባ እንታይ ኣርእስቲ ኢኻ ክትጽሕፍ ደልዩካ ዘሎ ንቕድም ክትሪኦ ኣለካ። ካብኡ ተበጊስካ ከዓኒ እቲ ደብዳቤኻ ትጽሕፍ ማለት እዩ። ስለዚ ኩሉ ግዜ ኣገዳሲ እዩ፣ ካብቲ ኣርእስቲ ከይወጻኻ፣ ማለት እቲ መምህርካ ክትጽሕፎ ደልይዎ ዘሎ ነጥብታት ብዛዕባኡ ጥራሕ ኢኻ ክትጽሕፍ ዘለካ። ሕጂ ቅድም እታ መምርሒት ክንሪኣ ኢና ማለት እዩ፣ ብዛዕባ እንታይ ክንጽሕፍ ደልዩና ከም ዘሎ። Skriv ett brev till din mamma som bor i hemlandet. Du ska berätta om፣ ሕጂ እዚኣ እንታይ እያ? እታ ደብዳቤ ናብ ማማኻ ወይ ናብ ኣዴኻ ክትጽሕፍ እዩ ዝብለካ ዘሎ። ሕጂ ኣዴኻ ኸኣ ኣብ ዓዲ እያ ዘላ፣ ኣብ hemlandet፣ ኤርትራዊ እንድሕር ኮንካ ኣብ ኤርትራ ኣላ ማለት እዩ። ኢትዮጵያዊ ተኾንካ ኣብ ኢትዮጵያ ኣላ ማለት እዩ። ወይ ድማ ኣብኡ ኣላ፣ ብዘየገድስ፣ ግን ኣብ ዓዲ ኣላ ማለት እዩ። ኣብ hemlandet፣ ኣብቲ ዓድኻ ናትካ ኣብኡ እያ ዘላ እዩ ዝብል ዘሎ። Du ska berätta om፣ እቲ ንስኻ እትዛረበሉ ነጥቢ ድማ፣ ሕጂ እቲ ንስኻ እትዛረበሉ ኣርእስቲ ኸኣ ብዛዕባ እንታይ እዩ ሕጂ ክትሪኦ ኢኻ ማለት እዩ። Vädret i Sverige፣ ኩነታት ኣየር ኣብ ሽወደን። Vad du gör nu för tiden i Sverige፣ እንታይ ትገብር ኣለኻ ኣብዚ ሰዓት እዚ ኣብ ሃገረ ሽወደን? Vad du gjorde förra veckan፣ ዝሓለፈ ሰሙን እንታይ ጌርካ? Vad du ska göra nästa vecka፣ ኣብ ዝመጽእ ሰሙን ከኒ እንታይ ኢኻ ክትገብር? ሕጂ እዚኦም ጸዊዕናዮም ዘለና ነጥብታት ኣብቲ ደብዳቤኻ ክህሉ ኣለዎም። ሕጂ እዚ ሕቶታት ኣይኮኑን እዚኣቶም። ብዙሓት ሰባት ሕቶታት ይመስልዎም እሞኒ ቁጽሪ 1 ቁጽሪ 2 እናበሉ ክምልስዎም ይፍትኑ። ኖ ኖ፣ ከምኡ ኣይኮነን። እንታይ ደኣ፣ ኣብቲ ደብዳቤኻ ኣብኡ ኢኻ ተእትዎም፣ ብዛዕባ እዚ ክትዛረብ ኣለካ። እዚኦም ሲ ኣብቲ ደብዳቤኻስ ከመይ ጌርካ ትጅምር፣ ከመይ ጌርካ ትውድእ ንዓኻ እዩ ዝምልከት። ግን እዚኣቶም ግን ደብዳቤኻ ዓጺኻ ክትውድእ እንከለኻ ነዚኣቶም ክትረኽቦም ክትክእል ኣለካ። መልሲ ናይዚኦም ክህልው ኣለዎም ኣብቲ ደብዳቤ ብመልክዕ ዕላል ማለት እዩ፣ ብመልክዕ ጽሕፈት ማለት እዩ። Saker att tänka på፣ ክሕሰበሉ ዝግባእ ነጥብታት። እንታይ ኢልና ጸኒሕና ቀዲምና? ኣጸሓሕፋ ደብዳቤ ሕጊ ኣለዎ። ስለዚ ክትሓስበሉ ዝግባኣካ ክትርእዮ ዘለካ ነገር እውን ኣሎ ማለት እዩ። ስለዚ ክትጅምር እንከለኻ ክትጽሕፍ ኩሉ ግዜ ቅድም ቅድም ዕለትን ቦታን ኣብ ላዕሊ ብየማናይ ሸነኽ ልክዕ ከምዛ ንሪኣ ዘለና ብኡ ክህሉ ኣለዎ። ብድሕሪኡ እንታይ ኢልና? ናብ ሰላምታን ጽቡቕ መእተውን። Hej mamma, hur mår du? ወይ ድማ hur är det med dig ትብል ትኽእል ኢኻ። ስለዚ ጽቡቕ መእተውን ትጥቀም ማለት እዩ። Hur mår du ክትብል ትኽእል ኢኻ፣ ወይ እውን hur är det med dig ክትብል ትኽእል ኢኻ። ካልእ እውን ክትብል ትኽእል ኢኻ፣ ወላ እውን hur är det እውን ክትብል ትኽእል ኢኻ። ብዙሕ እቲ ናይ ሰላምታ ክትሪኦ ትኽእል ኢኻ፣ እንታይ እንታይ ብኸመይ ኣገባብ ሰላም ንብል፣ ብቐሊሉ ክንረኽቦ ንኽእል ኢና፣ ወላ እውን ድሕሪ ሰርች ጌርና። ኦኬ፣ እምበኣር ሕጂ ደብዳቤና ኦልሬዲ ጀሚርና ኣለና፣ ድሮ ክንጽሕፋ ጀሚርና ኣለና። ምኽንያቱም ዕለት ጽሒፍና ኣለና። ኣብዛ ቅድሚ እዚኣ ዝጸንሐት ገጽ እንድሕር ርኢና ዕለት ጽሒፍና ኣለና። Hej mamma ኢልና ብሰላምታ እውን ጀሚርና ኣለና። ብድሕሪ እቲ hej ምባልና እውን hur är det med dig፣ ከመይ ኣለኺ ወይ ከመይ ኣለኻ ኢልና ክንጽሕፍ ንኽእል ኢና። ብድሕሪኡ ድመጽእ እንታይ እዩ? ናብቲ ኣርእስትኻ ወይ ድማ ናብቲ ክትብሎ ደሊኻ ዘለኻ ነጥቢ ክትከይድ ትኽእል ኢኻ። ሕጂ ድማ ንሕና እታ ተዋሂባትና ዘላ ዕዮ፣ እዛ ኣቐዲምና ክንሪኣ ዝጸናሕና ዕዮ ናታ ንዓይና ክንሰርሓ ማለት እዩ። Nu är det sommar i Sverige. Solen skiner ibland och ibland regnar det. Jag tycker mycket om sommaren. ኣብ ሽወደን ክረምቲ እዩ ዘሎ ሕጂ፣ ብዙሕ ማይ ይሃርም፣ ከምኡ ድማ ጸሓይ ዝበዝሖ ኩነታት ኣየር እዩ ዘሎ። ክረምቲ ብጣዕሚ እየ ዝፈቱ ኢልካ ነዴኻ ኣብቲ ደብዳቤ ትጽሕፈላ ኣለኻ ማለት እዩ፣ ድሕሪ እቲ ሰላምታ። ምኽንያቱም እንታይ እዩ እቲ ኣርእስትና እንታይ ኢልና ጸኒሑ፣ ብዛዕባ ኩነታት ኣየር ኣብ ሽወደን ንገር ኢልካ ጸኒሑ። ስለዚ ገለ ኢለ ኣለኹ። ደብዳቤ ብዝኾነ ኣገባብ፣ ብዝተፈላለየ ኣገባብ እዩ ክጸሓፍ ዝኽእል። እዚኣ ሕጂ ናተይ ኣገባብ እያ ማለት እዩ። ሓንቲ ኣብነት፣ ቀላል ኣብነት ክትከውን ኢለ ዝሓሰብኩዋ እያ። ንስኻ ድማ በቲ ናትካ ቃል፣ በቲ ንዓኻ ትፈልጦ ቃላት፣ ቅልል ዝበለ ቃላት ጌርካ እውን ክትጥቀም ትኽእል ኢኻ። ወይ እውን ብርቱዕ ቃላት ጌርካ እውን ክትመጽእ ትኽእል ኢኻ። ንዓኻ ከምቲ ደስ ዝብለካ። እቲ ቀንዲ ነገር እንታይ ኢና ኢልና ኣለና? ካብቲ ኣርእስቲ ዘይምውጻእ። ኣስተውዕል፣ ደብዳቤኻ ብዛዕባ እንታይ ምዃኑ ቀንዲ ነገር ማለት እዩ። ካብቲ ኣርእስትኻ ከይትወጽእ። ጌጋ ግራመር ክትጽሕፍ ክትጋገ ትኽእል ኢኻ፣ ምስ ግዜ ተዐርዮ ኢኻ። ካብቲ ኣርእስቲ ግን ከይትወጽእ፣ ብፍላይ ኣብቲ ፈተናታት ኣብ ትገብረሉ እዋን። Jag är ledig från skolan nu och jag spelar fotboll med mina kompisar varje dag. Jag är ledig från skolan nu och jag spelar fotboll med mina kompisar varje dag. ኣብዚ ግዜ እዚ ካብ ትምህርቲ ዕረፍቲ እየ ዘለኹ። ምስ ኣዕሩኽተይ ድማ ኩዕሶ መዓልታዊ እየ ዝጻወት ዘለኹ። ሕጂ ድማ፣ እዚ ድማ እንታይ እዩ? ካብቲ ኣርእስትኻ ኣይወጻኻን። ምኽንያቱ እንታይ ኢልና ነርና? ኩሉ ግዜ ደብዳበ ብዝተፈላለየ ኣገባብ እኳ ትጽሕፎ ተኾነ፣ ብዝተፈላለየ ቃላት እኳ ትጥቀም ተኾንካ፣ ከተስተውዕሎ ዘለኻ ግን ካብ ኣርእስትኻ ወይ ድማ ካብቲ መምርሒ ተዋሂብካ ዘሎ፣ ብመምህርካ ይኹን በቲ ትጽሕፎ፣ በቲ ጸሓፍ ዝብለካ ዘሎ፣ ካብ ኣርእስትኻ ዘይምውጻእ። ኣብዚኣ ድማ vad du gör nu för tiden i Sverige፣ ሃገር ሽወደን እንታይ ትገብር ኣለኻ ሕጂ ዝብል ብዛዕባኡ፣ ወይ ድማ ኣብዚ ሰዓት እዚ እንታይ ትገብር ኣለኻ ዝብል ብዛዕባኡ ገሊልካ ኣለኻ ማለት እዩ። ስለዚ ነዚኣ እውን ተዛሪብካላ ኣለኻ። Jag var i Stockholm förra veckan. Jag reste till Stockholm för att träffa min farbror. Jag träffade också mina vänner som bor i Stockholm. ዝሓለፈ ሰሙን ኣብ ስቶክሆልም ነይረ። ንሓወቦይ ክረኽቦ እየ ድማ ናብኡ ከይደ። ንኣዕሩኽተይ እውን ኣብ ስቶክሆልም ዝቕመጡ፣ ኣዕሩኽተይ ኣብ ስቶክሆልም ዝቕመጡ እውን ረኺበዮም ነይረ። ሕጂ ኣብዚ ኸ እንታይ ጌርና? እታ vad du gjorde förra veckan ብዛዕባኣ ገለ በል ኢላ ኣብቲ ቀዳማይ ገጽ ዝመጸት ኣብቲ መምርሒ ብዛዕባኣ እውን ገለ ኢልካ ተዛሪብካ ኣለኻ ማለት። ስለዚ ኣብ ጽሑፍካ ነዚኣ እውን የእቲኻያ ኣለኻ፣ ነዚ ነጥቢ እዚ እውን ተዛሪብካሉ ኣለኻ ማለት እዩ። Om en vecka börjar vi skolan igen och jag har saknat alla mina klasskompisar och lärarna. Jag ska också flytta till en lägenhet nästa vecka. ሕጂ ድሕሪ ዘኪርናዮ ኣብቲ መጀመርታ እንታይ ኢልና ነይሩ? ኣብታ መምርሒ ብዛዕባ ኣብ ዝመጽእ ሰሙን ትገብሮ እውን፣ ብዛዕባ ዝሓለፈ ሰሙን ዝገበርካዮ ኦልሬዲ ነጊርካ ኣለኻ። ኣብ ሰዓት እዚ ትገብሮ ዘለኻ ነጊርካ ኣለኻ። ሕጂ ድማ ብዛዕባ ትመጽእ ሰሙን እውን እንታይ ከም ትገብር ንገራ ነዲኻ ኢልና ነይሩ። ኣብቲ መምርሒ ብዛዕባኡ ጸሓፍ ኢልና ነይሩ። ስለ ዝኾነ ድማ ልክዕ እዛ ተጻሒፋ ዘላ ድሕሪ ሓደ ሰሙን ትምህርቲ ከም እንደገና ክንጅምር ኢና። ኩሎም ደቂ ክፍለይን መምሃራነይን ድማ ናፊቐዮም ኣለኹ። ኣብ ዝመጽእ ሰሙን ድማ ናብ ሓድሽ ገዛ ክግዕዝ እየ ኢሉ ብዛዕባ ናይ ዝመጽእ ሰሙን መደባቱ ነዲኡ ነጊርዋ ኣሎ ማለት እዩ። ወይ ድማ ነዲኻ ነጊርካያ ኣለኻ፣ እስኻ ኢኻ ዘለኻ። ይቕሬታ፣ እስኻ ኢኻ ዘለኻ፣ ባዕልኻ ኢኻ ትጽሕፍ ዘለኻ። ስለዚ ክተስተውዕላ ዘለካ ኣብዚ እውን ካብ ኣርእስትኻ ይወጽኻን ኣለኻ ማለት እዩ። ያ፣ እታ vad du ska göra nästa vecka ወይ ድማ ኣብ ዝመጽእ ሰሙን እንታይ ከም ትገብር ትብል ኣርእስቲ ንሳ እውን ኣብዚ የእቲኻያ ኣለኻ ኣብቲ ዕላልካ ወይ ኣብቲ ጽሕፈትካ ማለት እዩ። ስለዚ ጽቡቕ፣ ከምኡ ጌርካ ኢኻ ክትገብሮ ዘለካ። Jag hoppas vi ses snart. Kramar från Saron. ሕጂ ኣብዚ ኸ እንታይ ጌርካ? Avsluta med hälsningar eller kram och ditt namn። እዚ ድማ ቻው፣ ተስፋ ገብር ኣብ ዝመጽእ ክንራኸብ፣ ኣብ ቀረባ ግዜ ክንራኸብ ይብል ኣሎ። ጽቡቕ ኣፈጻጽማ ወይ ድማ ኣወዳድኣ ደብዳቤ ድማ እዩ ድማ እዚ ማለት እዩ። ብኸምዚ ኣገባብ ጌርካ እቲ ደብዳቤኻ ክትዓጽዎ ትኽእል ኢኻ ማለት እዩ። ሕጂ ድማ እታ ደብዳቤ በብቑሩብ እናገበርና ኢና ክንሪኣ ጸኒሕና። ኣብዛ ንሪኣ ድማ ኩለን ደብዳቤ ወይ ድማ ኩለን እተን በብቑሩብ እናገበርና ኣስተውዕል እናበልና ክንሪአን ዝጸናሕና ጽሑፋት በብሓደ ክንሪአን ኢና፣ ከነእትወን ኢና ኣብዚ ማለት እዩ። ቅድም ቅድም እንታይ ኢልና? ዕለት፣ ort och datum፣ ዕለትን ቦታን፣ ቦታ ትጽሕፈሉ ዘለኻ፣ ኣበይ ኢኻ ዘለኻ ክትጽሕፎ ከለኻ ነዚ ደብዳቤ። ከም ንኣብነት Uppsala 2020 augusti 18፣ ዕለት 18 ወርሒ 8 2020 ኡፕሳላ። Hej mamma። ኣብዚ ሕጂ ብትግርኛ ንኹለን ምትርጓም ኣየድልየናን እዩ፣ ምኽንያቱም ኦልሬዲ ተርጒምናያ ስለ ዝጸናሕና፣ ብልክዕ ከምቲ ዘለዋ እንድሕር እንታይ ትርጉሙ ክትሪኦ ደሊኻ ተመሊስካ ክትሪኦ ትኽእል ኢኻ፣ በብዳቆረጽና ርኢናዮ ጸኒሕና ስለ ዝኾንና ማለት እዩ። Hej mamma, hur är det med dig? Nu är det sommar i Sverige. Solen skiner ibland och ibland regnar det. Jag älskar sommaren. Jag är ledig från skolan nu och jag spelar fotboll med mina kompisar varje dag. Jag var i Stockholm förra veckan. Jag reste till Stockholm för att träffa min farbror. Jag träffade också mina vänner som bor i Stockholm. Om en vecka börjar vi skolan igen och jag har saknat alla mina klasskompisar och lärarna. Jag ska också flytta till en ny lägenhet nästa vecka. Jag hoppas vi ses snart. Kramar från Saron. ሕጂ ሳሮን እያ ጽሒፋታ ነታ ደብዳቤ፣ ስለ ዝኾነ ድማ መወዳእታ ሳሮን ኢልና ኣጺናዮ ማለት እዩ። ሕጂ ኣብዚ ውሽጢ ደብዳቤ ነቶም ኣቐዲምና ኢልናዮም ዝጸናሕና ኣብ መጀመርታ ገጽ ዘለዉ ንዓታቶም የእቲናዮም ዲና ኣየእተናዮም ብዛዕባ ኩላቶም ቸክ ክንገብር ኢና ማለት እዩ። ኦኬ፣ ሓደ ክንሪኦ ዘለኹ ነገር ኣሎ ኣብዚ። እዚ ድማ እንታይ እዩ? ኩሉ ግዜ ደብዳቤ ክትጽሕፍ እንከለኻ ሰዋስው ወይ ድማ እቲ ግራማቲክ ልክዕ ኣሎ ድዩ የለን ክትርኢ ክትክእል ኣለካ። እዛ ዝጸሓፍናያ ደብዳቤ ናይ ግራመር ወይ ድማ ናይ ሰዋስው ጸገም የብልናን። ኣብዚ ዝጸሓፍናዮ ግን ብዙሕ jag jag ዝብል ኣብ ሓጺር ግዜ ዝተደጋገመ jag ንርኢ ኢና። እዚ ድማ እንታይ እዩ? ነጥቢ ጌርና ወይ ድማ እቲ ኣርባዕተ ነጥቢ ምስ ገበርና ወይ እቲ slutpunkt ምስ ገበርና ናብ jag ንኣቱ ኣለና ቀልጢፍና ማለት እዩ። ስለዚ ካልእ ኣገባብ ክንጥቀም ዶ ንኽእል? እወ፣ ቀሊል ኣብነት ክንርኢ ኢና። Jag är ledig från skolan nu ካብ ንብል እንታይ ክንብል ንኽእል ኢና? Nu är jag ledig från skolan ክብል ይኽእል እየ። ብግዜ ይጅምር፣ ግዜ ሂበ፣ ሽዕኡ ቨርብ፣ ሽዕኡ ሱብጀክት፣ ሽዑ ድማ ቦታ ይህብ ብድሕሪኡ ድማ ማለት እዩ። ኣብ ካልእ እውን jag var i Stockholm förra veckan፣ ኣብዚ እውን ብግዜ ክጅምር ይኽእል እየ። Förra veckan፣ ብድሕሪኡ ቨርብ var፣ ብድሕሪኡ ሱብጀክት jag፣ ብድሕሪኡ ድማ ቦታ i Stockholm። ስለዚ ብኸምዚ ኣገባብ እውን እቲ ናይ ምጽሓፍ ቴክኒክና ከነዕብዮ ንኽእል ኢና፣ ወይ እውን ጽቡቕ ዝበለጸ ክንገብሮ ንኽእል ኢና ካብቲ ዝነበረ ማለት እዩ። ኦኬ፣ እምበኣር ንሎማዓንቲ ዘቐረብክዎ ንዓኹም ጠቅም እዩ ዝበልክዎ ብዛዕባ ኣገባብ ኣጸሓሕፋ መባእታዊ ወይ ድማ እቲ ቀንዲ ኣገዳሲ ንዓኹም ሓጋዚ ኢለ ዝሓሰብክዎ እየ ሒዘ መጽየ ነይረ። ስለዚ ተስፋ ገብር ሓጊዘኩም ወይ ድማ ተሓጊዝኩም ክትኮኑ። ኣብ ዝመጽእ ድማ ብኻልእ ክሳብ ንራኸብ ሰሰናዩ።